هاليلويا يسوس اسمك يبارك. هاليلويا تبارك እግዚአብሔር هاليلويا እስከ ቅድሚ እግዚአብሔር በምስጋና ቀርቢና ሃሌሉያ ነዚህ ሕያው ዝኾነ ኣምላኽ ክንባርኾ ኢና እግዚአብሔር ይመስገን እዚ ዝረዳእና ኣምላኽ ሃሌሉያ ተመስገን ክንብሎ ኢና እግዚአብሔር ይባረኽ ሃሌሉያ ኣብ ቃል ኣምላኽ ሲ ኩሉ ሃገራት ንኣምላኽ እልል በሉ ንኽብሩ ስሙ ዘምሩ ንውዳሴ ክብሩ ዓቡ ብእግዚአብሔር ይመስገን ኩሉ ሃገር ሃሌሉያ ንኣምላኽ እልል በልሉ ንኽብሩ ስሙ ዘምሩ ንውዳሴ ክብሩ ዓቡ ሃሌሉያ ክብሪ ዝግብኦ ኣምላኽ ኩሉ ፍጥረት ከምልኾ ክብሮ ዝግብኦ ኣምላኽ ሃሌሉያ ኣምልኾ ክወስድ ብቑዕ ዝኾነ ሃሌሉያ ስለ ኩሉ ስለ ምሕረቱ ስለ ፍቕሩ እናሓሰብና እስኪ እግዚአብሔር በዚ ምሽት እዚ ክንባርኾ ኢና በምስጋና ቅድሚ ኢኹን ቀሪቢና ሃሌሉያ በኣምልኾ ኣመስገን እናበልና እዩ ሃሌሉያ ስለቲ ዘይውዳእ ምሕረቱ ስለቲ ዘይነገር ፍቕሩ ሃሌሉያ ስለቲ ቃላት ዘይኣኽሎ ሃሌሉያ ሃሌሉያ ተመስገን እግዚአብሔር ክብሪ ንዓኻ ይኹን እግዚአብሔር نسجدلك علينا أبويتا هاليلويا بكرميخا نقرب علينا بمسكانا اتزللنا هاليلويا نتزجبر كلنا ولا قوات زيتا معراري نمسكنك علينا እግዚአብሔር نمسكن هاليلويا لعلم لك እግዚአብሔር لمون مسكانا يزللنا نعخا እግዚአብሔር حجون مسكانا يزللنا نعخا እግዚአብሔር هاليلويا نتعب سمك نتقدس سمك እግዚአብሔር هاليلويا نمسكنك علينا قويتا هاليلويا تبارك قويتا يسوس تبارك أبو تمسكن هاليلويا مهرتك تمسكن نقول هاليلويا فقر እግዚአብሔር هاليلويا تزجبرنا بهيوتنا كله هاليلويا نحسبنا نتصبنا እግዚአብሔር ስለዝግብኡን هاليلويا ስለዝገበረልና كله እግዚአብሔር ይመስገን ንኣምላኽ ክብሪ ክንህቦ هاليلويا على ኣምላኽ ነግረና ኣምልኾ ስግደት ከነቕርበሉ هاليلويا ስለዚ ሰለጠልና ስለደይ መላኣልና ስለዝመልእ ጥራሕ ደይኮነውን ሲ ስለ ኣምላኽነቱ هاليلويا ዓብ ስለዝኾነ استنفاسنا بزمدري سقاب زلا كمون نزل عالم هاليلويا نعو خبري خنكون تدكونا هاليلويا نخبرو زدكوننا هاليلويا يقبعك እግዚአብሔር مسكانا ناختوسد بقعيخا እግዚአብሔር هاليلويا أملخونا ناختوسد لمون بقعيخا هاليلويا نفسي تمسكنك هلا እግዚአብሔር نفسي تباركك هاليلويا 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 تمسكن تمسكن ابرنا عخايقون أنت عبي أملخ هاليلويا زل ألماوي أملخ زنبر كان زلخان هاليلويا نزل ألم صنيعها تنبر بزفانك እግዚአብሔር هاليلويا መንግስት خاصنع زخونه أملخ هاليلويا كبر እግዚአብሔር نخبرك علينا ويتا نحنا منينا هاليلويا بقدميخا شمكا خنصوع نعها أنا مسكنك እግዚአብሔር أنت عبي أملخ بألافات بشحات ملأخت يتملغ أملخ هاليلويا محرتك بزي حلنا جن هجون كنبارخك أبقدميخا لنا እግዚአብሔር أملخنا اختوسدو نسخه مسجانا ناختوسد እግዚአብሔር كم طعم أزا هاليلويا أبزفان كخات እግዚአብሔር بخبلك بأملخنا لمون እግዚአብሔር أبو هاليلويا
ሃሌሉያ ንሆነ አምልኾ መንፈስ አብዝ ጉባኤ ይኹን ብላለኹ ብሽም ኢየሱስ ክርስቶስ እግዚአብሔር አምላኽ ጉባኤና ንስኻ ባርኮ ሃሌሉያ ሃሌሉያ በመንፈስካ በኽብርኻ ተማላለስ ሃሌሉያ ሃሌሉያ እግዚአብሔር ቁጻር ዘበለ ይፈታሕ አፍቲ ምስጋና አፍቲ አምልኾ እግዚአብሔር አምላኽ ያርዑት ዘበለ ክስበር ሃሌሉያ መልሲ ክኸውን እግዚአብሔር ሃሌሉያ ዘይተሰረሐ ነገር ክስራ ሃሌሉያ ክውዳእ ሃሌሉያ እግዚአብሔር አምላኽ ምጉርምራም ክስበር እግዚአብሔር ክብርኻ ማእኸልና ይኹን ብላለኹ መንፈስ ቅዱስ ኣብ ማእኸልና ተማላለስ ሃሌሉያ ናይ ክብሪ መንፈስ ሃሌሉያ ክብርና ዝኾንካ መንፈስ ሃሌሉያ አቦ ሃሌሉያ ንዕድመካ ለና ጉባኤና እግዚአብሔር ስኻ ሰናይ ኢኻ ሃሌሉያ ሰናይ ስለ ዝኾንካ እግዚአብሔር አምላኽ ስለ ፍቅርኻ ኢልካ ስለ ምሕረትካ ኢልካ እግዚአብሔር ጽቡቕ ነገር ክትገብር ኣብ ጉባኤና ንጸልይ ኣለና በኢየሱስ ክርስቶስ ሃሌሉያ ነፍስና ከተረስርሳ በትኽቡር መንፈስካ እግዚአብሔር ሃሌሉያ ከይባረክ السؤال هاللويا كلهم بخلني እግዚአብሔር ንስኻ ጥራሕ ምሳይ ሃሉ ክንብሎይና እግዚአብሔር ይባረክ كلهم بخلني ንሱ መልአትና ይ ሃሌሉያ እሱ ተሎ ሃሌሉያ ዝተረፈ ይትረፍ ሃሌሉያ እግዚአብሔር ጥራሕ ምሳና ይኹን ሃሌሉያ እንወጽና አቶ ዘበለ አንገብሮ ዘበለ ሁሉ ሃሌሉያ كم تواتعني تراي كونا بقوني عيتفاليني عتبق فلتي كم تواتعني يسوس كونا بقوني عيتفاليني عرقاقتي كم تواتعني تراي كونا بقوني عيتفاليني عتبق فلتي كم تواتعني ويتاخونا بقوني عيتفاليني عرقاقتي كم تواتعني أملخلو عبزوفانو قرمان كبرن تخللو يسوس اللو عبزوفانو قرمان كبرن تخللو يسوس اللو عبزوفانو قرمان كبرن تخللو بقدمو اسو حيال فطرت كله يسوس يبل بقدمو اسو حيال فطرت كله فقم يبل أملخلو أمزفانو قرمان كبرن تخللو يسوس اللو أمزفانو قرمان كبرن تخللو بقدمو اسو حيال فطرت كله يسوس يبل فطرت كله فقم يبل فطرت كله يسوس يبل
سلزلخا نمن باري أستماق إليو هاليلويا سلزلخا نمن باري أستماق إليو هاليلويا سلزلخا نمن باري أستماق إليو هاليلويا أملاخ الله أم صفانو كرمان كبرين تخللو يسوس يالو أب صفانو كرمان كبرين تخللو بقدمو السحيال فترة كله هاللويا يسوس يبل فترة كله ويتا يبل فترة كله يسوس يبل تراي كنا بقوني عيتفاليني أطبق فلتي كم تواتعني يسوس كنا بقوني عيتفاليني أطبق فلتي كم تواتعني سلزل خندي نمن باري أستماق إليو هاليلويا سلزل خا نمن باري أستماق إليو هاليلويا سلزل خندي نمن باري أستماق إليو هاليلويا أملاخ الله أب صفانو كرمان كبرين تخللو يسوس الله أب صفانو كرمان كبرين هاللويا تخللو بقدمو السحيال فترة كله يسوس يبل فترة كله فكن يبل هاللويا هاللويا عبزفان هالخا بزيابير هاللويا كبرنا عخا يكون هاللويا هاللويا كبري يخون كبري كبري يخون كبري كبري يخون كبري وخبري كبري يخون كبري عبل علي عب سماي عب زفانو عب تحتي يوم مدري لإكتابير كبري يخون كبري كبري يخون كبري وخبري كبري يخون كبري كبري يخون كبري يخون كبري نعقان بينخا كبري يخون كبري نتعب سكا كبري يخون كبري عمل علي أب سماي أب زفانو أب تحتي أب مدري نتعبر كبري يخون كبري كبري يخون كبري هاللويا كبري يخون كبري كبري يخون لا ملك أود الله لا ملك أود الله لا ملك أود الله لا ملك لا كبري أود الله لا كبري أود الله لا كبري
ላከብር እወዳለሁ ላከብር እወዳለሁ ላከብር እወዳለሁ ላከብር ሃሌሉያ አምልኮ ይግባአካ ክትከብር ይግባአካ እግዚአብሔር ሃሌሉያ ላመልክ እወዳለሁ ላመልክ እወዳለሁ ላመልክ እወዳለሁ ላመልክ ሃሌሉያ ኢየሱስ እንካ ይባረክ ሃሌሉያ አሁንም አንተን አመልካለሁ በፊት መሆን እወዳለሁ በፊት መሆን እወዳለሁ ጉጉቴ ፍላጎቴ ሁሉ አንተው ነህ ዘመኔን በሙሉ አንተው ነህ እድሜን በሙሉ አሁንም አንተን አመልካለሁ በፊት መሆን እወዳለሁ በፊት መሆን እወዳለሁ ጉጉቴ ፍላጎቴ ሁሉ አንተው ነህ እድሜን በሙሉ አንተው ነህ ዘመኔን በሙሉ አሁንም አንተን አመልካለሁ በፊት መሆን እወዳለሁ በፊት መሆን እወዳለሁ ጉጉቴ ፍላጎቴ ሁሉ አንተው ነህ ዘመኔን በሙሉ አንተው ነህ እድሜ በሙሉ አሁንም አንተን አመልካለሁ በፊት መሆን እወዳለሁ በፊት መሆን እወዳለሁ ጉጉቴ ፍላጎቴ ሁሉ ኢየሱስ ነህ ዘመኔን በሙሉ ኢየሱስ ነህ እድሜ በሙሉ ክብር ይሁን ክብር ክብር ይሁን ክብር ሃሌሉያ ክብር ይሁን ክብር ክብር ይሁን ክብር ይሁን ክብር በላይ በሰማይ ዙፋኑ ላይ በታች በምድር ለእግዚአብሔር ክብር ይሁን ክብር ክብር ይሁን ክብር ሃሌሉያ ክብር ይሁን ክብር ክብር ይሁን ክብር አምላክ አሎ አብ ዙፋኑ ግርማን ክብርን ተኸሊልዎ አምላክ አሎ አብ ዙፋኑ ግርማን ክብርን ተኸሊሉ በቀደሙ እሱ ሓያል ፍጥረት ኩሉ ፍግም ይብል ፍጥረት ኩሉ ንዕኡ መለኽ ኣምላኽ ኣሰይ ኣብ ዙፋኑ ግርማን ክብርን ሃሌሉያ ተኸሊሉ ኢየሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ በቀደሙ እሱ ሓያል ፍጥረት ኩሉ ኢየሱስ ይብል በቀደሙ ኢየሱስ ሓያል ፍጥረት ኩሉ ኢየሱስ ኣምላኽ ኣሎ ኣብ ዙፋኑ ረባጋናማጋ ግርማን ክብርን ተኸሊሉ
أملاخي يالو عبسوفانو كرمان كبرن مكرودا لا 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 موسى كراديا لا بودا هاللويا هاللويا زي أبهران لبزوفانو هاللويا يلن كم زبلو يكوننا هاللويا هاللويا عشان تبل أملاخ يلن زي أبهرنا بزوفانو هاللويا هاللويا بقدمو الصحية فترة كله يسوس يبلد فترة كله فكان يبلد فترة كله يسوس يبلد فترة كله نعقوم ملخ فترة كله فكان يبلد كبري يقول اسك خبر اندحبنا يا هاليلويا كبري يقول كبري كبري يقول كبري هو خبري كبري يقول كبري عبلعني عب سماي عب زفانو عب تحتي عم مدري نأكسابر كبري يقول كبري نتعب سمو كبري يقول هون أنتنا ملك اللو بافيت مهون ودالو بافيت مهون ودالو قوتي فلابوتي هلو أنتونا زمني بملو أنتونا إرمي بملو أنتنا ملك اللو بافيت مهون ودالو بافيت مهون ودالو قوتي فلابوتي هلو أنتونا زمني بملو أنتنا إرمي بملو حيال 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 قدوس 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 እግዚአብሔር ቅዱስ አምላከይ ቅዱስ እግዚአብሔር ቅዱስ ኃያል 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 ቅዱስ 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 ክቡር እግዚአብሔር ክቡር ኃያል አምላኬ ኃያል ክብሪ ይኹን ክብሪ ክብሪ ይኹን ክብሪ ኣብ ላዕሊ ኣብ ሰማይ ኣብ ዙፋኑ ኣብ ታሕቲ ኣብ ምድሪ ንእግዚአብሔር ክብሪ ይኹን ክብሪ ክብሪ ይኹን ክብሪ ሃሌሉያ ክብሪ ይኹን ክብሪ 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 ይኹን ክብሪ ክብሪ ይኹን ክብሪ አሁን አንተና መልክ አለው በፊት መሆን እወዳለሁ በፊት መሆን እወዳለሁ ጉጉቴ ፍላጎቴ ሁሉ አንተው
መልካለው በፊት መሆን ወዳለው በፊት መሆን ወዳለው ጉጉቴ ፍላጎቴ ሁሉ አንተውነ ዘመኔ በሙሉ አንተውነ እድሜ በሙሉ ላመልክ እወዳለው ላመልክ እወዳለው ላመልክ እወዳለው ላመልክ ላከብር እወዳለው ላከብር እወዳለው ላከብር እወዳለው ላከብር ላመልክ መጥቻለው ላመልክ መጥቻለው ላመልክ መጥቻለው ላመልክ አሁን አንተን አመልካለሁ ዘመኔ ላንተ ሰጥቻለሁ ዘመኔ ላንተ ሰጥቻለሁ ጉጉቴ ፍላጎቴ ሁሉ አንተውነ ዘመኔም በሙሉ ኢየሱስነ ዘመኔም በሙሉ ሃሌሉያ አሁን አንተን አመልካለሁ በፊት መሆን ወዳለው በፊት መሆን ወዳለው ጉጉቴ ፍላጎቴ ሁሉ ኢየሱስነ እድሜም በሙሉ ኢየሱስ ዘመኔ በሙሉ ሃሌሉያ ክብርን እግዚአብሔር ይሁን ኢየሱስ ክርስቶስ ተማልሎምን ንዘለዓለም ንሱ ጎይታ ሃሌሉያ ተባረኹ እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ተማለሎምን በዘላለም ሕያው እንደገና እድል ስለዘሃበና እግዚአብሔር ይመስገን ኣብ ቅድሚኡ ተጠዊልና ቃሉ ንኽንዛረብ ቃሉ ንኽንሰምዕ እድል ስለዘሃበና እግዚአብሔር ይመስገን ኢየሱስ ክርስቶስ ተማለሎምን በዘላለም ሕያው ሕያውነቱ አይሉወጥን ሕያውነቱ አይቀየርን ካብቲ ዘለዓለማውነቱ ዝመንጨወ ቃሉ ሎም ምሸት ሓቤርና ክንካፈሊና እግዚአብሔር ድማ ማእኸልና ሰናይ ነገር ክገብረልና እዩ ስለዚህ ክንጽልይና ኣብ ሰማይን ኣብ ምድርን ዝኸበርካ ዘለዓለማውን ጻድቅን ዝኾንካ ቅዱስ እግዚአብሔር بكبر ودغا بإيسوس كريستوسم كبرن مسغانان نهبكا لنا زمسلكا يلن زودادركا يلن قدوس እግዚአብሔር بصغاخا زحرخانا منفسكا زحتمكانا ካብ ዘለዓለም ንዘለዓለም ክበር እዛ ምሽት እዚኣና ዓኻ ሓሊፍና ንህበካ ኣለና ጸጋን መንፈስካን ብምልአት ኣብ ማእኸልና ይመላለስ እቲ ፍቃድካ ቅዱስ እግዚአብሔር ኣይከልከል እቲ ዝሓስብካዮ ሁሉ ይፈጸም ክብርን ምስጋናን ንዓኻ ይኹን ብኽቡር ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ኣብታ ዝሓለፈት ربع كاب قال اي بيتروس معرف كلتا جميرنا زرعنا يو كفل نيرو እግዚአብሔር ቡኡ ገሩ
ከም ዝተዛረበና يأمن ንምንታይ ቃል ኣምላኽ ኣይልወጥን ሕያውን ዘላለማውን እዩ ስለዚ ሎማዓንቲ ካብታ ዝሓለፈት ቁሩብ መዘኻኸሪ ገይረ ናብቲ ዝቕፅል ክፍሊ ክንከይድ ኢና ሓደ ዝተፈላለዩ ባህርያት ብዛዕባ ናይ ሓሶት ነቢያትን ናይ ሓሶት መማህራን ባህርያት እንታይ ይመስል ባህርያቶምን ጠባያቶምንስ እንታይ ይመስል ናይ ሓሶት መማህራንን ነቢያትን ካብ ደገድዮም ዝመፁ ወይስ ካብ ማሕበር ኣምላኽ ይምስትሱ እዚ ሕቶዚ መልሱ ኩሉ ሻዕ ካብ ማሕበር ይምስትሱ ክትስኡ ከለው ግን መለለይ ባህርያት ኣለዎም ጴጥሮስ ኣብ ምዕራፍ 2 ኣብ ካልኣይ ጴጥሮስ ኣቐሚጥዎ እዩ ስለዚ እቲ ናይ ኣምላኽ ዝኾነን እቲ ናይ ኣምላኽ ዘይኮነን ነለለየሉ መገዲ መጽሓፍ ቅዱስ ኣቐሚጡልና ኣሎ ማለት እዩ እግዚአብሔር ይመስገን ካብቶም ናይ ሓሶት ነቢያትን መማህራንን ባህርያት ሓደ እንታይ እዩ ጠበርቲኦም ይጥበሩ እዮም ካልኣይ ድማ ሓበልቲኦም ይሓባብልዮም ሳልሳይ ነታ ቅንዕቲ መገዲ ተጻረፍቲ እዮም ራብዓይ ድማ ዝተሰዓሩ እዮም ብናይ ዲያብሎስ ወጥመድ ድማ ተጠሊፎም ዝወደቁ እዮም ብናይ ዲያብሎስ ሓበላ ተጠሊፎም ስለ ዝወደቁ በቲ ዝተሓበልዎ ሓበላ ንኻልኦት ይሓባብሉ ማለት እዩ ስለዚ እንታይ ማለት እዩ ዝተሓበልኦም ወይ ብዲያብሎስ ተሰዓሪኦም ማለት እዩ ካልኣይ እግዚአብሔር ካብ ፈተና ዘውጾም ንበዓል መን እዩ ኢልና ነርና እግዚአብሔር ካብ ፈተና ዘውጾም ብፍርሃት እግዚአብሔር ንዝመላለሱ እዩ ካብ ፈተና ዘድሕኖም ኢልና ሪእና ኢና ናይ ሓሶት መማህራንን ነቢያት ባህሪኦም እንታይ እዩ ንበዓል መን እዮም ሓባቢሎም ጠባቢሮም ካብቲ ናይ ሓቂ መገዲ ዘውጽዎም ኢልና ተራእና ንዘይጸንዓ ነፍሳት ኣብ ክርስቶስ ህይወትን ትምህርትን ጸኒዕን ዘይነብራ ነፍሳት ሓቢሎም ክወስዱ ይኽእሉ እዮም እቶም ብናይ ክርስቶስ ትምህርቲ ጸኒዖም ዝነብሩ ግን ኣብ ተሓቀኛ ህይወት ጸኒዖም ክቕጽሉ ይኽእሉ እዮም እግዚአብሔር ይመስገን ሎም ምሸት እንካፈላ ክፍሊ እንታያ ካብ ምዕራፍ 4 ቀዳማይ ጢሞቴዎስ ካብኡ ኢና ንሪኦ ተተሓዝዩ ኩሎም ሐዋርያት ብዛዕባ ናይ ሓሶት መማህራንን ነቢያትን ትንቢታዊ ብዝኾነ መልክዕ ኣመሓላሊፎም እዮም ትንቢታዊ ብዝኾነ መልክዕ ኣመሓላሊፎም እዮም እግዚአብሔር ይመስገን ስለዚ እግዚአብሔር ድማ ንዓና እንታይ ይዛረበና እንታይ ይብለና ኣብ ቀዳማይ ጢሞቴዎስ ምዕራፍ 2 ኣብ ቀዳማይ ጢሞቴዎስ ምዕራፍ 4 ክርኢና ብታ ዳሕረይቲ ዘመን ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብላሉ ብግብዝና እቶም ሕልንኦም ከም ብመዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ እቶም እምነትን ሓቅን ዝፈልጡን ብምስጋና ክቕበሉ ወይሉ ኣምላኽ ዝፈጠሮ ብልዕውን ሰብ ከሓርሞ ይእዝዙለው እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተተቐበልካዮ በቲ ቃል ኣምላኽን ጸሎቱን ዝቕደስ ስለ ዝኾነ ጎለኳ ዝድርበይ የብሉን ንቶም ኣሕዋት እዚ እንተ ኣርኣኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እትመግብ ሕያው ኣገልጋሊ ኢየሱስ ክርስቶስ ክትከውን ኢኻ ግናኸ ንነገር ቅለትን ንዕላል ኣንስትን ካባኻ ርሕቆ ንርእስኻ ግና ኣምልኾ ላምዳ እቲ ስጋዊ ምልማድ ንቁሩብ ነገር እዩ ዝጠቅም ኣምልኾ ግና ንኹሉ ይጠቅም ነዛ ሕጂ ዘላ ህይወት እዚኣን ነታ እትመጽእ ኸዓ ተስፋ ኣለዋ እዚ ቃል እዚ ኸዓ እሙን እዩ ምቕባል እውን ብኹሉ ግቡእ እዩ እግዚአብሔር ይመስገን ሐዋርያው ጳውሎስ እዩ ንጢሞቴዎስ
ናይ ኤፌሶን ቤተ ክርስቲያን አገልጋልን ዝኾነ መልእኽቲ ዝዛረቦ ዘሎ በተዳሐረዋይ ዘበናት እንታይ ዓይነት ነገር ከም ዝመጽእ ጢሞቴዎስ ድማ እንታይ ክገብር ከም ዘለዎ እዩ መምርሒ ዝህቦ ኣብዚ ክፍሊ እዚ እዚ ማለት ንጢሞቴዎስ ተጻሒፉሉ ማለት ንጢሞቴዎስ ጥራይ ተጻሒፉሉ ማለት ኣይኮነን ንኹሎም አመንትን ቅዱሳንን ግን ንዑ ስፔሻሊ እንታይ ክገብር ከም ዘለዎ ከመገልጋሊ እንታይ ክከታተል ከም ዘለዎ ከም አምላኽ አገልጋሊ ከም ናይ ክርስቶስ አገልጋሊ ይዝምዕዶ ዘሎ ኣብታ ናይ መወዳእታ ጊዜያት ምህሮ አጋንንቲ እናሰምዑ እንታይ ከም ዝኾኑ ዝርዝረሉ ዘሎ ክዛረብ ደማ ከሎ ሐዋርያ ጳውሎስ እንታይ ኢሉ እቲ መንፈስ ብግሁድ ይብል ኣሎ ማለት ትንቢታዊ ቃል ይዛረብ ኣብቲ መወዳእታ ዘበን እንታይ ከም ዝኸውን ኣብቲ መወዳእታ ዘበን እንታይ ከም ዝመጽእ ብትንቢት ቃል ንጢሞቴዎስ ዝምዕዶ ዘሎ ስለዚህ እስኻስ እንታይ ክትገብር ኣለካ እስኻስ እንታይ ክትሕዝ ኣለካ እንዳበለ ዝዛረቦ ዝመኽሮ ዘሎ ጢሞቴዎስ ዝተማሃሮ ትምህርት ኣሎ ዋላ ካብ ቤተሰቡ ዝተማሃሮ ትምህርት ኣሎ ካብ አባዩ ዝተማሃሮ ትምህርት ኣሎ ካብ ጳውሎስ ዝተማሃሮ ትምህርት ኣሎ ብዛዕባ ወንጌል ንዚ ከመይ ጌርካ ትሕዞ ንዚ ከመይ ጌርካ ክትሕዞ ኣለካ ኣብቲ ሰማዕኻዮ ትምህርቲ ጸኒዕኻ ንበሪ ጳውሎስ ክዛረቦ ከሎ ኣብ ቁጽሪ 6 ነቶም ኣሕዋት እዚ እንተርአኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እትምግብ ሕያዋይ አገልጋሊ ኢየሱስ ክርስቶስ ክትከውን ኢኻ ጳውሎስ ዝብሎ ዘሎ እቲ ዝተመገብካዮ እቲ ዝተማሃርካዮ እቲ ኣብ ህይወትካ ሰረጸ ትምህርቲ ንቶም ትጓስዮም ንቶም ተገልግሎም ህዝቢ እንተሚርካዮ ምስ አገልጋሊ ኢየሱስ ክርስቶስ ክትከውን ኢኻ ሕያዋይ እንታይ ሕያዋይ አገልጋሊ ኢየሱስ ክርስቶስ ክትከውን ኢኻ በትስተማርካዮ ምህሮ በትዳዕረዋይ ዘመን ምህሮ አጋንንቲ ክመጽዩ አነ ጳውሎስ አይኮንኩን ዝብል ዘለኹ ይዝብል ዘሎ ጳውሎስ መንፈስ ብግሁድ ይብል ኣሎ እዚ መንፈስ ትንቢታው መንፈስ መንፈስ ቅዱስ ተደሪኹ እዩ ዝዛረብ ዘሎ መንፈስ ተደሪኹ እዩ ዝጽሕፎ ዘሎ ስለዚህ ኣብዚ ዘመን ዘለና አመንቲ ሕያውዩ ማለት እዩ ዝመልእኽቲ እዚ ኣብቲ መወዳእታ ጫፍ ዘለና ንዓና ዝቐረብና ሕያው መልእኽቲ እዩ ማለት እዩ ስለዚህ ጳውሎስ ዝነግሮ ዘሎ ሓደ ነገር እዩ በትስተማሃርካዮ ትምህርቲ ጸኒዕኻ ትነብር ተኾይንካ ንኻልኦት ክትጠቅም ትኽእል ኢኻ እዩ ካብኡ ንየማን ንጸጋም ኣይትበል ምዝመጸ ኣይትንፈስ ኣብታ ዘለኻያ ጸኒዕኻ ንበር ሕያዋይ አገልጋሊ ኢየሱስ ክርስቶስ ክትከውን ኢኻ እንታይ ሕያዋይ ጳውሎስ እዚ ክጽሕፍ ከሎ ኣብ ኤፌሶን ቤተ ክርስቲያን ዝተኸሰተ ነገር ነይሩ ጳውሎስ ንጢሞቴዎስ ክመኽሮ ከሎ ደጋጊሙ እስኻ ፍቅርን እምነትን ሰላምን ምዝክታተሉ አመንቲ ኩን እንታይ ፍቅርን ሰላምን እምነትን ዝከታተሉ አመንቲ ምሳታቶም ሕበር ተሓባበር ናይ ቁጥር ብዝሓት ጥራይ ኣይኮነን ናይ ቁጥር ጥራይ ኣይኮነን ናይ ብዝሒ ጉዳይ ኣይኮነን ናይ እምነት ጉዳይ እዩ ዝተበረዘ ነገር ስለ ዝነበረ ጳውሎስ ግልጽ አቢሉ ይነግሩ
ስለዚህ በቲ ዝተማሃርካዮ በቲ ኣብ ህይወትካ ብሰረጸ ትምህርቲ ጌርካ ጸኒዕኻ ንበር ሽዑኻ ሕያዋይ ኣገልጋሊ ኢየሱስ ክርስቶስ ትኸውን ኣብቲ መወዳእታ ዘበን ዝመጽእ ነገር ኣሎ ዝመጽእ ትምህርቲ ኣሎ ኣብቲ መወዳእታ ዘመን ዝነፍስ ንፋስ ኣሎ ምስቲ ዝነፈሰ ኣይትንፈስ ምስቲ ዝመጽእ ኣይትኺድ ጸኒዕኻ ንበር ክርስትና ናይ ክርስትና ህይወት መጀመሪያ ይኮነን እቲ ከቢድ ነገር ሙዳዩ ክሳብ መወዳእታ ኣብ እምነትካ ጸኒዕኻ ሙዳእ ሓደ ነገር እዩ መጀመሪያ ካልእ ነገር እዩ ጳውሎስ ደጋጊሙ ዝነግሮ እንታይ እዩ ኣብቲ ናይ ክርስቶስ ህይወት ጸኒዕኻ ንበር ይመኽሮ እዩ ዘሎ ንርእስኻ ግና ኣምልኾ ኣላምዳ እቲ ስጋዊ ምልማድ ንቁሩብ ነገር እዩ ዝጠቅም ኣምልኾ ግና ንኹሉ ይጠቅም ነዛ ሕጂ ዘላ ህይወት እዚኣን ነታ እትመጽን ከዓ ተስፋ ኣለዋ ንርእስኻስ ኣምልኾ ኣላምዳ ንነፍስኻስ ኣምልኾ ኣላምዳ ኣምልኾ ንነፍስኻ ከተላምዳ ከለኻ ንዛ ትመጽእ ዓለም ጥራይ ኣይኮነን ንዛ ዘለኻያውን ዓለም ትጠቕመካ ንኽልቲኡ ጠቓሚ እዩ ኣምልኮተ እግዚአብሔር ግበር ንእግዚአብሔር ኣምልኮ እዚኡ ዝብሎ ዘሎ እግዚአብሔር ይመስገን እግዚአብሔር ሓያል ኣምላኽ ዘለዓለማውን ጻድቕን ኣምላኽ ስለዚህ ጳውሎስ ንጢሞቴዎስ ብመንፈስ ወዱ ዝኾነ ይምዕዶ እዩ ዘሎ ይመኽሮ እዩ ዘሎ ንጢሞቴዎስ ቀዳማይ ጢሞቴዎስን ካልኣይ ጢሞቴዎስን ክርኢ ከለና ጳውሎስ ደጋጊሙ ኣብ ቅድሚ ኣምላኽ ይመኽረካ ኣለኹ ይምዕደካ ኣለኹ ኣብ ቅድሚ ክርስቶስ ይዛረበካ ኣለኹ ምስ ክርስቶስ ምስክር እንዳጸውዕ ናይ ክርስትና እምነት ደጋጊምና ክንሓስበሉ ዝግባአና ኣብቲ ሓቀኛ ህይወትን ኣብቲ ሓቀኛ ትምህርትን ጸኒዕና ንኽንነብር ክርስትና ናይ ባዕሉ ኣስተምህሮ ኣለዎ መጽሐፍ ቅዱሳዊ ኣስተምህሮ ናይ ክርስትና መሰረቱ ክርስቶስ እዩ ካብ ክርስቶስ ወፃእ ዝኾነ ነገር ኩሉ ህይወት የብሉን ኩሉ ሻዕ ኣጋንንታዊ ትምህርቲ ንምንታዩ ተይልና ካብቲ ሓቀኛ ህይወት ኣውፅኡ ኣብ ዘይከውን ቦታ ንምትካል ስለዚህ ህይወትና ኣብ ክርስቶስ እንድሕር ኣልያ ኣብ ክርስቶስ ነብር ተሃሊና ክርስቶስ ኣባና ብምልኣት ብጸጉኡን ብመንፈሱን ክግለጽ እዩ እሱ ተሓደ ነገር አስተምህሮ ማለት ቀሊል ነገር አይኮነም ናይ ክርስትና አስተምህሮ ሕዲስ ተሰረተ ይኮነን ካብቲ ቀዳማይ ዘበን ጀሚሩ እንዳ ተሰረተ ዝመጸይ ሕዲስ ተሰረተ ነገር አይኮነን ክርስቲያናዊ አስተምህሮ ኢየሱስ ክርስቶስ ከም ዝተሰቀለ ከም ዝሞተን ከም ዝተንሰአን ናብ ሰማይ ከም ዝዓረገን ተመሊሱ ከም ዝመጽእን ዝኣምን ዘበለ ሁሉ ከምቲ ክርስቶስ ዝተዛረቦ ኣብ ማሕበር ኣምላኽ ክመላለስ ግዴታ ኣለዎ ናይ ሓሶት መምሃራንን ነቢያትን ሓደ ተግባሮም እንታይ እዩ ኩሉ ሻዕ ኣብ ሕብረት ኣምላኽ ዘእትውዎ ዝርግርግ በቲ ትምህርቶም ምዝርራግ ነቲ ሓቀኛ ሕብረት እቲ ክርስቶስ
ዝኸብረሉ ሕብረት ኣስሊሆም ኣትዮም ምዝረራግ እዩ መጽሐፍ ቅዱስ ግን እቲ ሐቀኛ ዝኾነ ናይ ኣምላኽ ነገር እቲ ሐቀኛ ዝኾነ ናይ ጎይታ ነገር ንሕብረት እዩ ዝተግህ ንሕብረት እዩ ዝሰርሕ ካብ ሕብረት ዝፈላሊ ካብ ፍቕሪ ኣመንቲ ዝፈላሊ ትንቢት ይኹን ትምህርቲ ካብ ኣጋንንት እዩ ካብ ዲያብሎስ እዩ ካብ ኣምላኽ ኣይኮነን ካብ ጎይታ ካብ ኢየሱስ ክርስቶስም ኣይወፅን ካብ መንፈስ ቅዱስ ልብም ዝወፅእ ኣይኮነን እዚ ካብ ዲያብሎስ እዩ ኣብ ኤፌሶን ቤተ ክርስቲያን ከምዚ ዓይነት ሰባት እዮም ተሲኦም ነይሩ ሐዋርያው ጳውሎስ ግን ንጢሞቴዎስ ኣብቲ ዝተማሃርካዮ ጸኒዕኻ ንበር ሕያው ኣገልጋሊ ክትከውን ኢኻ ክርስትና ናይ ብዝሒ ጉዳይ ኣይኮነን ናይ ጽሬት ጉዳይ ንጢሞቴዎስ ክመኽሮ ከሎ ኣገልጋሊዩ ጢሞቴዎስ ናይ ቤተ ክርስቲያን መራሒ እዩ እስኻ ግን ኢልዎ ፍቕርን እምነትን ሰላምን ምዝከታተሉ ምሳታቶም ሕበር ተሓባበር ፍቕሪ ዘይብሉ ሰላም ዘይብሉ ኣብ እምነት ጽኒዑ ዘይነብር ምሳታቶም ኣይትሕበር እዩ በቲ ሓደ ወገን ረሓቕ ንምንታይ ኣይጠቕሙኻን ኣብ ነገርን ኣብ ዕግርግርን ክትኣቱ ኢኻ እሱ ድማ ንህይወት ኣይጠቅምን ኩሉ ሻዕ ናሓሶት ትምህርትን ናሓሶት ትንቢትን ኣብ ማሕበር ዘምፅኦ ፀገም እንታይ እዩ ባእሲ እዩ ዘምፅ ባእሲ ምፍልላይ ንኣምላኽ ኣይኮነና ካብ ኣምላኽ መንፈስ ስለ ዘይወፅእ እቲ ሓቀኛ ዝኾነ ናይ ኣምላኽ ምህሮን መንፈስን ግን ናብ ሓድነትን ናብ ሕብረትን እዩ ዘእቱ እግዚአብሔር ይመስገን ስለዚ ካብቲ ንሰምዖን ካብቲ ንሪኦን ኣስተምህሮታት ክትጥንቀቕ ኣለና ማለት እዩ ክንሰምዕ ከለና እምነት ኣለዎ ድዩ ፍቕሪ ኣለዎ ድዩ ወይስ ሕውነት ኣለዎ ድዩ ኢልና ክንምርምሮ ኣለና መጽሐፍ ቅዱስ ክነግረና ከሎ ንመንፈስ ኩሉ ኣይትእመኑ መናፍስቲ ካብ ኣምላኽ ተኾይኖምስ መርምሩ እግዚአብሔር ንኽንምርምር ፍቓድ ሂቡና ኣሎ ንኽንምርምር ትንቢት ንኽንምርምር ኣስተምህሮ ንኽንምርምር እግዚአብሔር ፍቓድ ሂቡና ኣሎ ምስቲ ናይ ክርስቶስ ሓቀኛ ኣስተምህሮ ዘይጋጠም ትንቢት ይኹን ምህሮ ይኹን ካብ ኣጋንንት እዩ ካብ ዲያብሎስ እዩ ዲያብሎስ ካብ መጀመርያ ቀታሊ እዩ ምፍልላይ ኣብ ኤደን ገነት ዝገበረ ዲያብሎስ እዩ ብምንታይ ብምጥባር ኣዳምን ሔዋንን ጠቢሩ ካብ ሕብረት ኣምላኽ ፈንጭርዎ ካብ ሕብረት ኣምላኽ ፈሊዎ ካብ ክብሪ ኣምላኽ ፈሊዎ ንሓሰውቲ መማሃራንን ነቢያትን ስራሕ እዚዩ ካብቲ ሓቀኛ ህይወትን ካብቲ ሓቀኛ ትምህርትን ሓቢልካ ሓባቢልካ ካብቲ ሓቀኛ ሕብረትን ሓቢልካ ሓባቢልካ ምፍላይ ሽዑ ምስ ፈለይዎም ጉዳዩ ይፍጽሙ ስለዚ
ካብ ደገ ዝጽውዑና በዓል መን እዮም እንታይና ንሰምዕ ዘለና ፍቅርን ሕብረትን ሰላምን ዘምጽእ ድዩ ወይስ ፍቅርን ሰላምን ሕብረትን ዝዘርግ እዩ እዚ ክንሓትት ክንክእል ኣለና እዚ ተዘይሓቲትና ገና ኣይበሰልናን ቆልዑቲና ጸባኢና ንሰቲ ዘለና ማለት ናብቲ ዕጭቕ ዝበለ ምግቢ ዓጽምና ምቁርጣም ክንሰጋገር ኣለና በዚ ተረፈ ንጢሞቴዎስ ዝዛረቦ ዘሎ ንነፍስኻ አምልኾ አላምዳ ነፍስኻ አምልኾ አላምዳ ከተላምዳ አለካ አብ ሕብረት አምልኾ ከተላምዳ አለካ አብ ገዛኻ አምልኾ ከተላምዳ አለካ ለነፍስኻ አብ ስራኻ አምልኾ አላምዳ እዚ ይስጠቅም እዚ ቃል እዚ እሙንዩ ምቅባሉውን ብኩሉ ጉቡዩ እዚ ቃል እሙን ቃል እዩ ብኩሉ ድማ ትቅበሎ አለካ እግዚአብሔር ይመስገን እግዚአብሔር ሰናይ አምላኽ እዩ አብ ሰማይን አብ ምድርን ዝኸበረ አምላኽ ንዘለዓለም ሕያው እዩ እሱ ሕያው እዩ ሐዋርያ ጳውሎስ ኩሉ ሻዕ ደጋጊሙ ዝዛረቦ ሓደ ነገር አሎ ዓለም ንዓይ አነ ንዓለም ካብ ትሰቀል ኩላ ካብ ክርስቶስ መስቀል ንላዕሊስ ካልእ ትንክሕቲ ካባይ ይርሓቅ ስለዚ ናይ ቤተ ክርስቲያን ትንክሕቲ ክርስቶስ እዩ ኣብ ናይ ክርስቶስ ሕይወት ጸኒዕና ክንነብር ፍቃድ አምላኽ እዩ እግዚአብሔር በክርስቶስ ኢየሱስ ክጽውዐና ከሎ ብናይ ቅዱሳን ሓድነት ብናይ ኃጢአት ዕድገት ብናይ ዘለዓለም ሕይወት ብናይ ስጋ ትንሳኤ በረኸት ክመልአና ይጽውዑና ንዚና ተጸውዕና እዚ ሕይወት እዚ በእምነት ዝጅምር በክርስቶስ ብምእማን ይዝጅምር ክርስቶስ ኢየሱስ ናይ ግሊ መድሓን ገይሩ ሰብ ተተቀቢልዎ እዚ ሕይወትን እዚ በረኸትን ክቅበል እዩ እዚ ሕይወትን እዚ በረኸትን ሰብ ተቀቢሉ ዝኾነ በክርስቶስ ዝአመነ ሰብ እዚ ሕይወትን እዚ በረኸትን ተዋሂብዎ እዩ ምስ ቅዱሳን ምሕባር ሕድገት ኃጢአት ናይ ስጋ ትንሳኤ ናይ ዘለዓለም ሕይወት እዩ ዝረክብ ዲያብሎስ ካብዚ በረኸት እዚ ንሰባት ከጉድል እዩ ለይትን መዓልትን ዝፅዕር እዚ በረኸት እዚ በክርስቶስ ብምእማኒና ረኺብናዮ እቲ ናይ መጀመርያ እምነትና ክሳብ መወዳእታ ሒዝና ንኽንከይድ ፍቃድ አምላኽ እዩ ፍቃድ አምላኽ ስለ ዝኾነ ኣብ እምነትና ኣብ ክርስቶስ ጸኒዕና ኣብ ተሐቀኛ ምህሮ ጸኒዕና ክንነብር ፍቃድ አምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ምዕራፍ 1 ቀዳማይ ጢሞቴዎስ ቁጽሪ 14 ከምዚ ይብል
ጸጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቅርን ብዘይልክ አዘዘ ክርስቶስ ኢየሱስ ነቶም አነ ዝቀዳማዮም ሓጥኣን ከድሕን ከም ዝመጸ እዚ ቃል እዚ እሙን እዩ ምቕባሉን ብኹሉ ግቡእ እዩ ግናኸ ኢየሱስ ክርስቶስ ነቶም ናብ ዘለዓለም ሕይወት ክበጽሑ ኢሎም ብኡኡ ዝኣምኑ ንኣርኣያ ኩሉ ትዕግስቲ ቅድሚ ኣባይ ምእንቲ ኸርኢ በዚ ምኽንያት እዚኤ ኣነ ምሕረት ዝረኸብኩ እምበኣርሲ ነቲ ናይ ዘለዓለም ንጉስ ዘይሓልፍ ዘይርአ ሓደ ኣምላኽ ዘለዓለም ክብርን ስብሃትን ይኹኖ አሜን እግዚአብሔር ይመስገን ሐዋርያው ጳውሎስ ካብቶም ዝነበሩ ኃጢአተኛታት ከድሕን ንዓይ ጸዊዑኒ ይዝብል ዘሎ እዚ ድማ ትዕግስቱን ምሕረቱን ከርኢ እዩ እግዚአብሔር በክርስቶስ ኢየሱስ ንኹሉ ሰብ ይጽውዕ እዩ ንዝተቀበልዎ ብስሙ ዝኣምኑ ዘበሉ ሁሉ ሕይወት ክህቦም ድልው እዩ እግዚአብሔር ንዝኾነ ይኹን ሰብ ሐዋርያው ጳውሎስ እንተ ዓይነት ሰብ ከም ዝነበረ ቅድሚ ሕጂ ተማሂርናዮ ኢና ሰሚዕናዮ ኢና ግን እግዚአብሔር ነቲ ቅድሚኡ ዝነበረ ሁሉ ገዲፍዎ እዩ ሓጺቡሉ እዩ ሕድገት ኃጢአት ረኺቡ እዩ መንፈስ ቅዱስ ተሓቲሙ እዩ አገልጋሊ ክርስቶስ ኮይኑ እዩ ክርስትና እዚዩ ክሳብ መወዳእታ እምነቱ ሓልዩ ሓሊፉ እዩ ብመን ኣብ ክርስቶስ ጸኒዑ በክርስቶስ ኢየሱስ ጸኒዑ ሓሊፉ እዩ ሐዋርያው ጳውሎስ ኣብ ዝተፈላለየ መልእኽቱ ክዛረብ ከሎ ብሕይወት ዘመኑ ዘጓነፎ ብዙሕ ነገር ኣሎ ብባሕሪ መከራ ረኺቡ እዩ ብኣመንቲ መከራ ረኺቡ እዩ ኣብ ቆሮንቶስ ቤተ ክርስቲያን ኣይ ሐዋርያን ኢኻ ተባሂሉ ተገፊዑ እዩ ብቲ ድማ ኣይሁድ የሳድድዎ ነይሩ መከራን ሽግርን ጸጊቡ እዩ ግን ኣብ እምነቱ ጸኒዑ ዝነበረ አገልጋሊ እግዚአብሔር ይመስገን ስለዚህ መጽሐፍ ቅዱስ ንአናስ እንታይ ይነግረናል ሐቅን ሐሶትን ዝባሃል ነገር ከም ዘሎ መጽሐፍ ቅዱስ ይነግረናል ማለት ነው ስለዚህ እቲ ሐቀኛ እምነትን እቲ ሐቀኛ ሕይወትን ኣብ ክርስቶስ ኢየሱስ ጸኒዕኻ ምንባር ማለት እቲ ሐቀኛ ሕይወት ናይ ክርስትና ሕይወት ብዝመላአልና ወይ ብዝጎደለና ነገር አይቀነን እዩ ናይ ሰብዓበ ጌጋሱ እዩ ሸይጣንም መጺኡ ንሰባት ዝፍትኖም ብናይ ዘለዓለም ሕይወት ጉዳይ አይኮነን ብናይ ስጋ ጉዳይ ብናይ ናብራ ጉዳይ ብዝተፈላለየ መገዲ ዝመጹም ብናይ ክብሪ ጉዳይ ብናይ ሕይወት ጉዳይ ሸይጣን ንሰባት መጺኡ አይፈትንን መጽሐፍ ቅዱስ ካብ ዘፍጥረት ክሳብ ራእይ ኸይድኩም ራእይዎ ብስጋ ንኢየሱስ ክርስቶስ ዲያብሎስ ኣብ ማቴዎስ ወንጌል 4:4 ምስ ጠመዩ መጺኡ ብብልዒ ብኽብሪ ይፈትንዎ እዚ ናይ ስጋ ጉዳይ እምበርና ዘለዓለም ሕይወት ጉዳይ አይኮነን ኣብ አዳምን ሔዋንን መጺኡ ብኽብሪ ይፈትንዎ ከም አምላኽ ክኾኑ ፍጥረት ከለውስ ፈጣሪ አተሳሲእዎ ኢየሱስ ክርስቶስ ስማልን ሎምን ንዘልዓለም ሕያው እዩ ኢየሱስ ክርስቶስ ስማልን ሎምን ንዘልዓለም ሕያው እዩ
ኣብ ዕብራውያን 4:12 ዝዛረቦ ሓደ ቃል ኣሎ ናብቲ ጸጋ ዙፋን ብእምነት ንቕረብ ኣብቲ ዘጓንፈና ነገራት ኩሉ ክድግፈና ዝኽእል ጸጋ ካብ ኣምላኽ ኣሎ ጸጋ ኣለዎ ሐዋርያ ጳውሎስ ደጋጊሙ ክዛረብ ከሎ ካብ ኩሎም ሐዋርያት ኣነ ደኺመ ኣነ ከምዚ ገይረ ኣነ ከምቲ ኸይደ ይብል መወዳእታ ግን ኣነ ይኮንኩን ጸጉ እዩ ኣነ ይኮንኩን መን እዩ ጸጋ ኣምላኽ እዩ ጸጋ ኣምላኽ የኽእል እዩ ማለት እዩ ጸጋ ኣምላኽ ጸኒዕና ንኽንነብር ሓይሊ ህበና እዩ ስለዚህ ናብቲ ጸጋ ዙፋን ብእምነት ክንቀርብ ኣለና መጽሐፍ ቅዱስ ክነግረና ከሎ ሰብ ብትምኒቱ ክስሓብ ከሎ እዩ ዝፍተን ትምኒት ናይ ስጋ ትምኒት እዩ ናይ ዘዓለም ትምኒት ሰብ ዝሓለፈ ክብሪ ክደሊ ከሎ ካብቲ ዝተዋሃቦ ክብሪ ዝለዓለ ክብሪ ክደሊ ቦታ ክደሊ ከሎ እሱ እቲ ዓብ ጸገም እቲ ኣምላኽ ዝሃቦ ተቐቢሉ ኣመስጊኑ እንተ ዝነብር ዲያብሎስ ናብኡ እንታይ ክገብር ይመጽእ ቦታ የብሉ ስለዚ እግዚአብሔር ጸጉኡን መንፈሱን ክህበና ኩሉ ሻዕ ድሉ እዩ ዘለና እግዚአብሔር ዝሃበና ህይወት እሱ ኣኻሊ እኹል እዩ ካልእ ተወሳኺ ኣየድልዮን ካልእ ተደራቢ ኣየድልዮን ናይ ክርስቶስ ጸጋ በይኑ እኹል እዩ ናይ ክርስቶስ ጸጋ በይኑ ኣኻሊ እዩ ካልእ መወሰኽቲ ኣየድልዮን ካልእ ፍልስፍና ኣየድልዮን ካልእ መደጋገፊ ኣየድልዮን ኢየሱስ ክርስቶስ ትማልሎምን ንዘልዓለም ሕያው እዩ ኢየሱስ ክርስቶስ ትማልሎምን ንዘልዓለም ሕያው እዩ ክርስቶስ ንዓና ብጸጉኡ ኣጽዲቁና ብጸጋይና ጸዲቅና ብስራዕና ኣይኮናን ብግብርና ኣይኮናን ብጸጋ ዘጽድቀና ኣምላኽ ንዘልዓለም ክቡር እዩ ብጸጉኡ ድማ ከቢርና ንነብር ናይ ጸጋ ክብሩ ተኻፈልቲ ንኽንከውን እግዚአብሔር ስለዚ ዓደመና እግዚአብሔር ይመስገን ስለዚ ጸጋ ኣምላኽ ብጥሩሑ ስለ ዝተዋሃበና ኣኽቢርና ኢና ንሕዞ ንዓና እዩ ብጥሩሑ ጎይታ ግን ዋጋ ኸፊሉሉ እዩ መከራን ስቃይን ጸጊቡሉ እዩ ንዓና ግን ንዑ ኢሉና ብጥሩሑ ስተዩ ብልዑ ጸጋ ልበሱ ኢሉ ጸዊዑና እግዚአብሔር ይመስገን ስለዚ ክነግረኩም ዝደሊሎም ምሸት ሓደ ነገር እዩ ካብቲ ናይ ክርስቶስ ሕይወትን ትምህርትን ዘይሰማማዕ ምህሮን ትንቢትን ካብ ጸጋ ኣምላኽ የጉድል እዩ ካብ ክብሪ ኣምላኽ የጉድል እዩ ክርስቶስ ንበይኑ ኣኻሊ እኹል እዩ ስለዚ ጸጋ እግዚአብሔር ይመስገን ስለዚ ጸጋ ስሙ ይኽበር ስለዚ ጸጋ ጎይታና ይኽበር ሃሌሉያ ዋላ ሓደ ብዘይ ዋጋ ብዘይ ገለ እመኑኒ እንኩ ህይወት ኢየሱስ ጎይታ ክብርና ኣምላኽ ይኹን ኢየሱስ ክርስቶስ ንኃጢአተኛታት ከድሕን ይመጽ ካል ኣይኮነን ምህሮ ኣጋንንቲ ግን እዚያ ይብለና ምህሮ ኣጋንንቲ ካልእ የድልየካ እዩ ደርበሉ ዓቐብ ቁልቁል ኪድ
ኣይትብላዕ ኣይትስተይ ኣይትመርዓው ዝብል ቃልቻ ጥራይ ቃልቻ ማለት ጠንቆልቲ ጥራዮም ከምኡ ዝብሉ ናይ ጥንቁልና መንፈስ ዝሓደሮም ሰባት ኣብ ሰበይቲ ኣይትቕረብ ኣይትመርዓው ናተይ ኢኻ በቃ እዚ ኣጋንንታዊ ትምህርቲ እዩ ዲያብሎስ እዩ ናይ ዲያብሎስ መንፈስ እዩ ኢየሱስ ክርስቶስ ንዘለዓለም ሕያው እዩ ሰብ ኣቡኡን ኣዲኡን ይሓድግ ምስ ሰበይቱ ድማ ጠቢቑ ይነብር መጽሓፍ ቅዱስ እዚ ይዛረብ ብዙሑ ተባዝሑ ምድሪ ምልእዋ ኩሉ ሻዕ መቸም ዲያብሎስ አንጻር ናይ ኣምላኽ ዝኸይድ አንጻር ኣምላኽ ሰናይ ዝበላ ንዓ ከናሸዋ ንዓ ከበላሸዋ ይፅር ናቱ ድማ መጋበርያ ዝኾኑ ተሓቢሎም ዝኸዱ እዮም ስለዚ ኢየሱስ ክርስቶስ ትማልሎም እንዘለዓለም ሕያው እዩ ስለዚ ኣምላኽ ዝሃበና ኢሉ ይዛረብ ኣምላኽ ዝሃበና እንታይ ኢሉ ይዛረብ እቶም እምነትን ሓቅን ዝፈልጡ ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዕ እውን ሰብ ክሓርሞ ይእዝዙ ኣለዉ እቲ ፍጥረት ኣምላኽ ብዘሎ ጽቡቕ እሞ ብምስጋና እንተተቐበልካዮ በቲ ቃል ኣምላኽ ጸሎት ዝቕደስ ስለ ዝኾነ ገለ እኳ ዝድርበይ የብሉ ብምንታይ ብቃልን ብጸሎትን ዝቕደስ ስለ ዝኾነ ገለ እኳ ዝድርበይ የብሉ እግዚአብሔር ይመስገን ክብርና ኣምላኽ ይሁን ኢየሱስ ክርስቶስ ጎይታ እዩ ተማልሎምን ኢየሱስ ክርስቶስ ንዘለዓለም ሕያው እዩ ስለዚ እግዚአብሔር ኩሉ ኣምላኽ ዝሃበና ብምንታይ ይቕደስ ብቃልን ብጸሎትን ዝተቐደሰ እዩ ክብርና ኣምላኽ ይሁን ሰባት ኣብ ዝመጽኦም መርዓ ክገብሩ ከለዉ ብቃልን ብጸሎትን ይቕደስ ንኣምላኽ ክብርና ኣምላኽ ይሁን ቆልዑት ኣብ ዝመጽኦም ክውፈዩ ከለዉ ብቃልን ብጸሎትን ይቕደሱ ክብርን ጎይታ ይኹን ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ስለዚ ብቃልን ብጸሎትን ዝቕደስ ዘበለ ሁሉ እሳቶም ሌላን ጉሌላን ይውፁ ኢየሱስ ክርስቶስ ብቃሉን ብጸሎቱን ከም ዝቕደስ ደጋጊሙ ይነግረና ኣሎ ሓሰውት መማራን ሓደ ካብ ዘይፈትዎ ነገር እንታይ እዩ ነቲ ሓቀኛ ቃል ኣምላኽ ነቲ ሓቀኛ ቃል ኣምላኽ ስትሬት ፎርዋርድ ዝተጻሕፈ እቲ ቃል ኣምላኽ ንዓታቶም ትርጉም የብሉን እንታይ ይብሉኻ መንፈስ ቃል ኣምላኽ መንፈስን ሕይወትን እዩ ቃል ኣምላኽ ሕያውን መስለጥን እዩ ቃል ኣምላኽ ይቕድስ እዩ ቃል ኣምላኽ ይፍውስ እዩ ቃል ኣምላኽ ሕልና ይሓጽብ እዩ እግዚአብሔር ይመስገን ስለዚ ቃል ብቃልን ብጸሎትን ዝተቐደሰ ነገር ኩሉ ኣብ ቅድመ ኣምላኽ ክቡር እዩ ዝኸበረ እዩ ስለዚ መጽሐፍ ቅዱስ ዝነግረና ዘበለ ሁሉ ቃል ሓቂ እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ እቲ ሓቀኛ ዝኾነ ቃል እዚ ቃል እዚ እሙን እዩ ምቕባል እውን ብኹሉ ግቡእ እዩ ቁጽሪ 9 ምዕራፍ 4 እግዚአብሔር ይመስገን ስለዚ በታ ዳሕረይቲ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንቲ ከም ዝስዕቡ እቲ መንፈስ ብግሁድ ይብላሉ
ግብዝና እቶም ሕልንኦም ከም በመዓለም ተዓለመ ሓሶት ዝዛረቡ ሰባት መውስቦና ኸልከሉስ እቶም እምነትን ሓቅን ዝፈልጡ ብምስጋና ክቀበልዎ ኢሉ ኣምላኽ ዝፈጠሮ ብልዕውን ሰብ ከሓርሞ ይእዝዙ ኣሎ ሰብ ከሓርሞ እዚ እንታይ እዩ ምህሮ ኣጋንንቲ ኣብ ቅድመ ኣምላኽ ቦታ ይብሉ ሓደ ክልተ ነገር ተዛሪበ ውዴ ምህሮ ኣጋንንቲ ብምንታይ ይፈርስ ምህሮ ኣጋንንቲ ብቃል ኣምላኽ ትምህርቲ ዝፈርስ ምህሮ ኣጋንንቲ ብቃል ኣምላኽ ትምህርቲ እቲ ሓቀኛ ትምህርቲ በርክ ወሃብ ከሎ ኣብ ቅዱሳን ሕብረት እቲ ሓቀኛ ቃል ክንገር ከሎ ምህሮ ኣጋንንቲ ይፈርስ ምህሮ ኣጋንንቲ ይብተን ብጣዕሚ ቃል ኣምላኽ ሰባት ቃል ኣምላኽ ንምስማዕ ኣመንቲ ቃል ኣምላኽ ንምስማዕ ህይወቶም ክኸፍቱ ኣለዎ ኣነ መንፈስ ዝብሉ ሰባት ብዙሕ ኣይጥዕሙንን እዮም ኣብ ኣየር ዝኸዱ ሰባት እዮም ኣብቲ እቲ ሓቀኛ ቃል ናይ ሰብ ሕልና ገዚኡ ዝነብር እቲ ሓቀኛ ናይ ህይወት ቃል እቲ ቃል መንፈስ እዩ እቲ መንፈስ ድማ ቃል እዩ መጽሐፍ ቅዱሳዊ ዝኾነ ኣስተምህሮ መጽሐፍ ቅዱሳዊ ዝኾነ ህይወት ካብ መጽሐፍ ቅዱስ ዝቅዳሕ ኣጋንንታውን መናፍስታውን ኣስተምህሮ ንምፍራስ መጽሐፍ ቅዱሳዊ ትምህርቲ ኣድላይ ኣበይ ኣብ ማሕበር ኣምላኽ ዝተማሃርናዮ ጥራይ ዘይኮነስ ድሕሪ ሕጂ እውን ክንመሃሮ ዝግባአና ኣሎ ገና ብዙሕ ክንፈልጦ ዝግባአና ኣሎ ካብ ቃል ኣምላኽ ንምንታይ ዲያብሎስ ኣጋንንቲ ኣብዛ ምድሪ እዮም ዝሰርሑ ብቃል ኣምላኽ ህይወትና ክምላእ መንፈስ ኣምላኽ ህይወትና ተመሊኡ እቲ ናይ ዲያብሎስ ስራሕ ነፍርሰሉ ዓቕሚ ካብ ቃል ኣምላኽን ካብ መንፈስ ቅዱስን ኢና ንረኽቦ እግዚአብሔር ይመስገን ስለዚ ቃሉ ሕያው ቃሉ ንዘለዓለም ይዝነብር ቃሉ ካብ ዘለዓለም ንዘለዓለም ክቡር እዩ ቃል ኣምላኽ ምስ ሰባት ብዙሕ ግዜ ገለ ነገር ይዛረብ ቃል ኣምላኽ እስኪ ንርአዮ ኣይ እሱ ይትረፍ ደሓን እሱ ተተሪፉ ዳ ብምንታይ ኢኻ ትዘራር እሱ ተተሪፉ ዳ እንታይ ዘዘራርባለን እንታይ ዘረዳዳኣለን እሱ ተተሪፉ ኣይንረዳዳ بقال أملاخ بتسرت قال أملاخنا نردادا بتحقنيا استمهرو تطويلنا بوئنا تأساسيرنا نبر لذ قال أملاخ نزل عالم ياو عيلوتن زلوت قال أيكونن أغاننتي ناي سب دمتي أيفرحني أغاننتي ناي سبات كإلت أيفرحني زفرحو اتهياو نزل عالم وزغونة قال اتش ملكوتاو قال زفرحو اتحقنيا قالن اتحقنيا تمرتي عبز زربلو بوتا أغاننتي حيل يبلو أبزا معبر أنا كو خابز مت نا إفيسون تمرتي تماهرنا يوحنس قداما يوحنس حجي دما يعقوب علن قال أملاخ كابلبنا كنسمعو علنا قال أملاخ أبلبنا تزي حديرو يبزح يوحد وحج مصو يترفن تلازس قال أملاخ نإفيسون يتصعيفو نا إفيسون من اختي معراف حدا كلتا سلست ربعة بزعبات سقا تزاريبو عموشتن شديشتن دمامي عيدوهم كما يكنبرو خمزلوهم بالانس غيرنا نحزول لنا اتستمارنا يو تمرتي اب هيوتنا خنو خمسعول لنا
قال أملاخ نحنت محبر برتعن دخمتن زقلت نقالو بزلوا الرأي بتقال أملاخ تمرح معبر يلواح يحتصرنبر حصوتي نبيات تحابيهم كنبرو أيكولو حصوت مهارانم تحابيهم كنبرو يكولون كجهاديهم بتقال هياو سلازخونه زي قلت تصويرو زنبر يلن لذي أستمرونا معبرنا بقال كريستوسن بقال أملاخن أبوت أنيعة نخذ نبر كنسرحنا زيو اتحق انيا تمرتي اتحق انيا هيوت السوترايو حق انيا دق مزامورت ناي كريستوس زفري حق انيا ناي كريستوس دق مزامورت بتقال أملاخ تسرتو تيموتيوس بقال أملاخ تسرتي تيموتيوس ጸጋለው ጳውሎስ ይብሎሎ ጸጋለካ ተጠቀመሉ ይብሎሎ እንደገና ቃል ድማለካ ሙሉ ዝሆነ ነገር ሂዙ ይዝኸይ ስለዚህ ባላንስ ዝሆነ ነገር ሂዝና ከለናዩ ህይወትና ሙሉ ዝኸውን ቤተ ክርስቲያን ቃል አምላክ አትነጽ بتصدق أملاخ تنانا نابزل على منفسه ترزي تبتح مخر أجانتن مخر ديابلوسن يفرس يسوع كريستوس تمال له من نزل عالم هياوي يسوع كريستوس نسو هياوي عيلوتني يسوع كريستوس نايقل مدحانيكم غيركم كتقبلوا تدليو تبع تهاليهم كتاتلو زلهم يسوع كريستوس هياوي نابت حقنيا هيوتن نابت حقنيا تمرت وانجيلن نعم يسوع كريستوس يفتوكم يفكركم قد ما خلتش عامت عم مسكل دمو افسيسو نعاخاتكم ندق سبات كله مويتيو برسالساي معلت تسيو عريقو يناب سماي كملاسيو يسوع كمتسيو يسوع نقل مدحنكم غيركم اب هيوتكم اتوو يسوع يفكركم مسدخامكم نعونا بكريستوس حراخو صاكم كامهرو اغاننتي كاب حاتيات زفتح كريستوس قال ام مدر زفتح حيل يلن بسلامن بحاغوسن زنبر ناي كريستوس تقاطراي نعو ناب كريستوس أنا زلّي أصلّوت عبيرنا خنصلينا يسوع كريستوس نهيوتي قويتا مدحنن كوينكا أب هيوتي أتو بدلين حاتياتي انقدفلي ما أسرتي كله فتح دخامي كله بحيل غالووتو نهيوتي السخام رحيا بكبرو الدغاب يسوع كريستوس آمين استفل عليه منفساوي أقلقلو تدليو أمين سوتا زلا وانجيلايت مدهاني علم بيت كريستيان كتمتو تقوليهم يسوع كريستوس نهيوتكم قويتا مدحن غيركم استقبلكم نعوك على أملاخ كمي كم تمارو كمي كم تنببو فنرئيكمنا كنحقزكمين يسوع كريستوس نهيوت قويتايو مستفل عليه مجدي قال أيت أوعيت كجبري مستفل عليه مجدي بكريستوس زعم النيرة حجيجن مستفل عليه مجدي دحري تمليس اللغو يوتين قويتان يسوع كريستوس كبي دلي نابو خملا سيت بلو تهاليهم نعو ناب كريستوس حجيون محرته قفعيو سأقو ملعو بحنساب كنصلينا نعو ناب كريستوس أو يسوع كريستوس بدلين دغامين عطياتين قربللي هيوتي
እንደገና ይበካለሁ ህይወቴ እንደገና ተቀበሉ ካብ ድኻሜ ውጻኒ ማእሰርተይ ፍታሕ ና ህይወተይ ንጉስ ጎይታ ኢኻ ኦ ኢየሱስ ህይወተይ ተረከባ ንዓኻ ሓሊፈ ይበካለሁ ኣነ ድማ ክጽልየልኩም ኢየሱስ ክርስቶስ ና ህይወት ጎይታ መድሕንን ኢኻ ዞም ሰባት ኣብ ቅድሜኻ ንቕርቦም ኣለና ጸጋኻን መንፈስካን ምሕረትካን ሓይልኻን ኣብ ህይወቶም ይኹን እትናትካ ክብሪ እትናትካ ጸጋ እትናትካ መንፈስ ኣብ ህይወቶም ይምላእ ኣብ ልቦም ንስኻ እቶ ህይወቶም ተቆጻጸሩ ሓራ ግበሮም ካብ ማእሰርቶም ፍትሓዮም ብዝተፈላለየ ሕማም ዝሳቀዩ ብዝተፈላለየ ድኻም በአጋንንት ሕማም ዝሳቀዩ ይፈትሑ ኢየሱስ በኢየሱስ ክርስቶስ ህይወቶም ካብ ማእሰርቲ ይፈታሕ ብዝተፈላለየ ናይ ጌጋ ናይ ስሕተት መናፍስ ትምህርቲ ዝወደቁ ኣእምሮኦም ይፈታሕ ምኽሪ አጋንንቲ ልቦም ዘጸልመቶም ይፈትሑ በኢየሱስ ክርስቶስ ጸጋኻን መንፈስካን ሓራ ይውጻእዮም ካብ ዲያብሎስ ሓበላ ካብ ርኹሳን መናፍስቲ ኣሰራርሓ ህይወቶም ሓራ ይውጻእ ኦ ኢየሱስ ንዓኻ ንህቦም ኣለና ጸጋኻን መንፈስካን ይውረሶም እትናትካ ዘለዓለማዊ ክብርን ጸጋን ይሓዝዞም ቅዱስ እግዚአብሔር ኣምላኽ ንማሕበርና ኣብ ቅድሜኻ ኣሕሊፍና ንህብ ኣለና ኦ ጎይታ ኢየሱስ ክርስቶስ ኣብ ሚኒሶታ ትርከብ ኤሪትርያን መድሃኔ ዓለም ወንጌላዊት ቤተ ክርስቲያን ኣብ ቅድሜኻ ኣላ ደኳንያን ሰራቲያን ንስኻ ኢኻ ጸጋኻን መንፈስካን ሓይልኻን ክብርኻን ጸጋኻን ቃልካን ብምልኣት ይፍሰስ ኦ ኢየሱስ ክርስቶስ ነገልገልታን ንባሮታን ጸጋኻ ኣፍስስ ብዝተፈላለየ ጽፍሒ ዘገልግሉ ኣሕዋት ኣሓት ኣዴታት ቅዱስ እግዚአብሔር ናትካ ጸጋን መንፈስን ይውረሶም ናትካ ክብሪ ይውረሶም ምኽሪ አጋንንቲ ይፍረስ ምኽሪ ዲያብሎስ ይፍረስ ምኽሪ ጸልማት ይገልበጥ ቅዱስ እግዚአብሔር ካብ ክብሪ ናብ ክብሪ እንዳሰጋገርካ ምልአት ክብርኻን ምልአት ጸጋኻን ምልአት መንፈስካን ኣብ ማሕበርና ብምልአት ክትገብር ንጽልይ ኣለና ኦ ኢየሱስ ክርስቶስ እቲ ዝሓሰብካዮ ሰናይ ክሳብ ምጽአትካ ስለ ትፍጽሞ ነኽብረካ ኣለና ክብርን ምስጋናን ንዓኻ ይኹን ብኽቡር ወድኻ በኢየሱስ ክርስቶስ ስም አሜን